ኣና ማዓልታዊ ብኣቆፃፅራ ኤርትራ ካብ ሰዓት 12 ድሕሪ ቀትሪ ጀሚሩ ኣብ ናይል ሳት 11.678 ሜጋሄርዝ ኣብ ፖላራይዜሽን ቨርቲካል ከምኡውን ኣብ ሓፂር ማዕበል 25 ሜትር ባንድ ይፍኖ። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ናፃ ሬድዮ እዩ። ኣብ እዚ ዘለኹምሞ ሰላምታ ናይ ብዛዕኩም ዝኸበርኩም ሰማዕቲ ሬድዮ ኤረና ሎሚ ሶኒ 26 ለካቲት 2018 እዩ። ናይ ሰዓት ዚ ትሕቶታትና ክትከታተሉ ብክብሪ እናዓደምና ቤታዊ ዜና ክንቅድም ኢና ኣርሳብኣሎ። ስደተኛታት ኤርትራን ሱዳንን ናይ ምዝጓግ ፖሊስ ንምቅዋም ኣስታት 20,000 ነበርቲ ከተማ ተልኣቢብ ሰለማዊ ሰልፊ ካይዶም ፈረንሳ ዝበዝሑ ኤርትራውያን ዝርከብዎም ብዚኣ ላይ ዝመፁ ትሕቲ ዕድመ ስደተኛታት ናብ ኢጣልያ ትመልስ ምህላዋ ተኸዚዛ ርእሰ ምሕዳር ሶማሊላንድን ዱባይን ኣብ ምስፋሕ ወደብ በርበራ ተዘራሪበን። هذه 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 جا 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 ار ار ار